سلام تعنا هابلنا زخبركم زخبركن تخاتلت مدبنا نلومي سولس كلتن حسي كلتشن سران كلتن تسناديو ابزلو سومناوي فنو مدب سبورت نتساتفو هاغرايت غانتا ارترا اب تور دي لافينير نماليا اولمبيكاوي تقدماي مراو قدوس نعوت اتلت بيترو مامو اب ايطاليان كال زتفلالي حبريتا سبورتن كنغربلكم هنا كتكتاتلونا كموترو بخبري نعدمكم أب مبل 58 وردر تور دي لافينير نتساتف هاغرايت غانتا قردم بشكلت تايرترا وكيلوم ناب فرنسا زغشو تقدادم تنمرات ككايد زقني قدايا مدرخ لممدن مصراين كم تفصمه نتا غانتا كعلم تمززه اسلطاني موسياسيل ابناي ولقو مهدر محبراو ميديا فليتو نسو ابتي زحلفو ملختي ابز اوان كرامات كنغبرو زقننا قداماي مدرخ لممدن مسرح مصراين اجميرو بسلام زفصمنا لعل فطار مسغانا يخنو يلو أبتي كاب 18 كساب 18 نحسه كل تشان سران كل تنزقنا وردر نخساتفو تحصيوم لممد كايدو زغنه 8 تقدمتي كاب دبوب افريقاويت كونتيننتال تيم بروتاج ود 21 عامت محر تولده كاب كلب اسبيكو ود 18 عامت ميلكياس قدسن ود 10 عامت سامسون هابتن كاب كلب اريتل ود 21 عامت سيلا ولد ميكال ود 21 عامت نيات رئسوم دك 10 عامت امانيل محرن بيتروس منقسن كاب كلب سنبل ود 19 عامت ساميل مسغنانيوم أسلطاني موسى قداماي مدرخ مصراي كم تزازمه يحبر دامبر اتومنا فرنسا حيزوم زغعاز 6 تقدادمتي منمن مقانوم كساب تمالنغو ايفلطن ابز حصر اوان كفلت ግን تثبيت يغبرلو لوما عمت اب تور دي لافينير 23 هاغران غانتاتات زكافلا كونان كلو 15 كاب اوروبا حنتي كاب اسيا حنتي كاب استراليا سلسته كاب هاغرات كاريبيانن سمين امريكان كلته كاب لاتين امريكا كمون حنتي كاب افريكا مالت ايرترا كقدادمين بزي كازن 23 غانتاتات كلته فرنسا زركبا زوباتاتون ابز وردر تساتفتي كونين بحفشا شحن 137 كيلومتر زعمم نايلوم زمن تور دي لافينير اب مخفت علت بنا 4 كيلومتر وردر كرونومتر مغارجو كقنطتيو افلما 4 مدرخات دما 572 كيلومتر كشفنيو اب 5 مدرخ 18 كيلومتر زرحقته بغانتا زتحز وردر كيلومتر اكايدو اب شاد مدرخ 123 كيلومتر كغعزيو بمقصال نحد معلت عرفت دحر موساد ابز ترفه 3 مدرخات 410 كيلومتر شفينو مغارجو بوقعي كعصيو ابزي وردر ايرتراوان تقدادمتي ناتنايل برهانه اب 2011 كمون 2012 مخسب دبساي ميرون تشمه تسفم عقبه مريم الياس افوركن ميرون امانيلن اب 2012 اولمبيكاوي تقدادماي مرهاو قدوس اب 2013 بنيام جرماي هينوك ملبران يعقوب دبساي ناتنايل تسفاصين دانيال هابت ميكائيلن روبيل تولدن اب 2019 تخافيلوم نيروم تور دي لافينير قدم حجي نبزحت تقدادمتي كم منطر بايتا ويكا متأمتي سلا زغلغل نولدون تسفواتن تقدادمتي ارتراخا ناي دغه بري كخفتلوم كم زخل يمن تور دي لافينير ويكا تور اوف ذا فيوتشر ابشان جاتم 1991 عام دمرت باسناداي غازيطا ليكيوب زنبره نفسير جاك مارشان زفلمه وردريو مارشان نزيزور كان قد زدرقو مخنيات ابتوان اب كم بعل حبرت سوفيتن كالوت ديساوين هاغراتن زنبرو زيغاتات اماتراتن بر بروفيشنال تقدادمتي كخونو يفقدلهم سلا زينبره كموصيتخا اب تور دي فرانس يقدادمو سلا زينبرو نعوم نمسحابيليو تور دي لافينير كساب شنجعتن 1997 عام دمرت قدمي قال مدرخات تور دي فرانس جنكا اب حدا معلتيو سلاسل نيرو مبزحتو زحلفهم مودادر بوتاتاتون تور دي فرانس تقملهم منقدتات نيروم كاب شنجعتن 1998 عام دمرت ندحرجن اتسالت اللؤوان نورح مسكرن بمقعز منقدتاتو بمطون لويتو እዚ ውድድር ካብ ዝፍልም ክሳብ 1980 ዓመተ ምህረት ኣብ ዝነበረ ግዜ ንኣማተራት ጥራይ ዝተሓዘ ነይሩ ካብ 1992 ንድሕር ግን እንተላይ ንትሕቲ 25 ዓመት ዝዕድሚዮም ፕሮፌሽናል ተቐዳደምቲ ክፉት ኮይኑ ድሕር ምጽናሕ ኣብ 2007 ዓመተ ምህረት ዝለዓለ ደረት ትሕቲ ዕድመ ፕሮፌሽናል ተቐዳደምቲ ካብ 25 ናብ 23 ወሪዱ ንሃገራውያን ጋንታታት ጥራይ ዝሳተፍ ክኸውን ተወሲኑ ፌሊቼ ጊሞንዲ ዮፔ ዞይትልሜክ ክሬግ ሎሞንድ ሚጉኤል ኢንድሮይን ሎረን ፌግኖን ኤጋን በርናልን ታደይ ባጋቻርን ኣብዚ ብዝያዳ ንኣማተራትን ሓውሲ ፕሮፌሽናላትን ዘሳተፍ ውድድር ዝተዓወቱን ድሕሮም ድማ ኣብ ቱር ዲ ፍራንስ ብድምር 15 ብጫ ማልያታት ዝወነኑን ተቐዳድምቲዮም ኣብ ዝሓለፈ 26 ሰነ 2022 ኣብ ከተማ ኣስመራ ዝተኻየደ 86 ተቐዳድምቲ ዝተሳተፉ 171.7 ኪሎሜትር ዝርሕቀት ውድድር ጽርግያ ኦሎምፒካዊ ተቐዳዳማይ ወርልድ ቱር ቲም ኤፍ ኤዱኬሽን ኢዚ ፖስት መርሃዊ ቅዱስ ሻምፒዮን ኤርትራ ከም ዝኾነ ዝዝከር እዩ
ሻምፒዮን ኤርትራ ከም ምዃኑ መጠንካ ካብቲ ዝተዓወተሉ ግዜ ኣትሒዙ ኣብ ዝኣተወሉ ውድድር ብባንዴራ ኤርትራ ዘጌፀ ማልያ ክለብስ ይግብኦ። መርሃዊ ዘውዲ ሻምፒዮን ኤርትራ ድሕሪ ምድፉ ዝሓለፈ ቀዳም 30 ሓምለዩ ነፈለማ እዋን ኣብ መስርዕ ቅድድም ተሰሊፉ። ይኹን እምበር ኣብዚ ኣብ እስጳኛ ዝተኻየደ መበል 42 ውድድር ክላሲክ ዶኖስቲያ ሳን ሰባስቲያን ኣብ ክንዲ ባንዴራ ኤርትራ ዝወቀበ ልሙድ ማልያ ጋንቱ ለቢሱ ቀሪቡ። እዚ ድማ ንብዙሓት ኤርትራውያን ስድራ ቤት ቅድድም ብሽክለታ ስለ ዘይሕጎሰ ኣብ ልዕልታ ነቲ ማልያ ድሉው ክትገብሮ ዝግባኣ ኣሜሪካዊት ኢኤፍ ኤዱኬሽን ኢዚ ፖስት ቅሬቶኦም ገሊፆም። ንግብረ መልሲ ደገፍቱ ዝተዓዘበ መርሃዊ ቅዱስ ቦገኑ ኣብ ሓንቲ ንፍጻሜታት ስፖርት ሸፈነ እትህብ ናይ ኤርትራ ማህደር ማሕበራዊ ሚድያ ኣብ ዝሃቦ ምብሪ እቲ ነታ ማልያ ንክሰርሕ ዕማም ዝተዋህቦ ትካል ኣብ ግዚኡ ድልውቲ ክገብራ ብዘይምኽኣሉ ብተራ ማልያ ጋንቱ ክወዳደር ከም እተቐሰበ ብምሕባር ሰዓብቱ ንዝሃብዎ ደገፍ ኣመስጊኑ። ኤርትራዊ ኣትሌት ፔትሮ ማሙ ብቅድሚ ትማል ሰንበት 31 ሓምለ ኣብ ፕሬማና ኢጣልያ ዝተኻየደ መበል 28 ውድድር ጉያ ጎቦ ጂር ዲ ሞንት ቀዳማይ ብምውፃእ ህጡር ዓወት ኣመስጊቡ። ፔትሮ ነቲ 32 ኪሎ ሜትር ርሕቀት ዝነበረ ውድድር ብ3 ሰዓታት 11 ደቂቃን 29 ካልኢታትን ብምዕማሚው ተዓዊትሉ። ኣብ 2015 ነዚ ውድድር ብተመሳሳሊ ጎብለል ኮይኑ ወዲእዎ ዝነበረ ፔትሮ ነዚ ናይ ሰንበት ብሉፅ ውፅኢት ክሓፍሶ ዝኽኣለ ኣብ 2018 ዓ.ም ካልኣይ ደረጃ ሒዙ ምስ ዝነበረ ኢጣልያዊ ክሪስቲያን ሚኖንጊዮ ሓያል ምትህላኽ ድሕሪ ምክያድ እዩ። ካልኣይ ደረጃ ዝሓዘ ሞኖንጊዮ ካብ ፔትሮ ብ13 ካልኢታት ድሒሩ መዛዘም ሪበን ዝበፅሐ ክኸውን ከሎ ስዒቡ ዝኣተወ ካልእ ኢጣልያዊ ማቲያ ጂያኖላ ድማ ብከባቢ 9 ደቂቕ ተበሊጹ። ፔትሮ ቅድሚ 2 ሰሙን እውን ብተመሳሳሊ ኣብ ኢጣልያ ብተሰላሰለ መበል 24 ውድድር ጉያ ጎቦ ዶሎሚት ንቅድድሙ ብ2 ሰዓታትን 40 ካልኢታትን ብዝፈጸመ ዳቪድ ማግኒኒ ብ20 ካልኢታት ጥራይ ተቐዲሙ ካልኣይ ደረጃ ሒዝዩ። ወዲ 36 ዓመት ፔትሮ ማሙ ኣብ 2012 ሻምፒዮን ውድድር ጉያ ጎቦ ዓለም ዝኾነ ምኩር ኣትሌት እዩ። ኣብ ፈለማ ናይ ዝሒዝና ዘለና ዓመት ብሰንኪ ዋሕዲ ሞላ ካብ ደረጃ ወርልድ ቱር ተሰሪዛ ብደረጃ ኮንቲኔንታል ክለብ ክትቀዳደም ዝተገደደት ደቡብ ኣፍሪቃዊት ክለብ ቅድድም ብሽክለታ ኮቤካ ተስፋታት ሞላ ስለ ዝረኸበት ካብ ዝቐፅል ዓመታት ሒዛ ደረጃ ኣክብ ከተብል ምዃና ፅንፅንታ ከም ዘሎ ቱቶ ቢቺ ዌብ ዝተባሃለት ኢጣልያዊት መርብ ሓበሬታ ቅድድም ብሽክለታ ኣብ ዝሓለፈ መዓልታት ኣብ ዘርጋሕቶ ዜና ገሊጻ። ብመሰረት ካብ ቱቶ ቢቺ ዌብ ዝተረኽበ ሓበሬታ ክለብ ኩቤካ ብባንክ ስዊዝን ካልኦት ስዊዘርላንዳውያን ትካላትን እያ ክትምወል። ኣብ ዝተፈላለዩ እዋናት ንሓያሎ ኤርትራውያን ተቐዳደምቲ ናይ ምውድዳር ዕድል ዝፈጠረት ክለብ ኩቤካ ኣብዚ እዋን ንኤርትራውያን ተቐዳደምቲ ኤፍሬም ገብረ ህይወት፣ ናኦም ዘርኣይን ገብረ ህይወት ዮሃንስን ሓቒፋ ትርከብ። ኣብዚ ዝሓለፈ 10 ዓመታት ድማ ኤርትራውያን ተቐዳደምቲ ተስፋይ ኣብርሃ፣ ኣቹ፣ ሜሮን ርእሶም፣ ቢንላደን፣ ጃኒ ተወልደ፣ ፍራቓልሲ ደበሳይ፣ መርሃዊ ቅዱስ፣ ዳንኤል ተኽለ ሃይማኖት፣ ናትናኤል ብርሃነ፣ ኣማኑኤል ገብረ እግዚኣብሔር፣ መትከል ኢዮብ መክሰብ ደበሳይ፣ ናትናኤል ተስፋፅን፣ ሄኖክ ሙሉ ብርሃንን ዮሃንስ ገብረ ህይወትን ኣብ ዝተፈላለየ እዋን ማልያ ክለብ ኩቤካ ለቢሶም ንኽወዳደሩ ዕድል ከም ዝረኸቡ መዛግብቲ ታሪክ ቅድድም ብሽክለታ የዘንቱ። ኣብ ወርሒ ለካቲት ናይዚ ዓመት እዚ ሩስያ ንዩክራይን ምስ ወረረታ ሚልዮናት ዝቑፀሩ ዜጋታት ዩክራይን ነቲ ሃገር ገዲፎም ከም ዝተሰዱ ዝፍለጥ እዩ። እዞም ግዳያት ወራር ሩስያ ዝኾኑ ዩክራናውያን ቤት ንብረቶም ከምኡውን ሃገሮም ራሕሪሖም ኣብ ዝተሰደድሉ ልዕሊ ስደተኛታት ካልኦት ሃገራት ፍሉይ ቆላሕታ ተገይርሎም ካብ ጉዱሳት ውልቀ ሰባት ይኹን ዝተፈላለየ ሃገራት ኤውሮጳ ኣድላይ ዘበለ ሰብኣዊ ሓገዝ ተመጢሎምን ገና እውን ይምጠወሎም ኣሎን። ሓደ ካብዞም ብወለንቶም ኣብዚ ሰናይ ግብሪ ተዋፊሮም ዝነበሩ ሰባት እንግሊዛዊ ደጋፊ ክለብ ኤቨርተን ፖል ስትራይተን ኮይኑ ድሕሪ ገለ ሳምንታት ናይቲ ወራር ማለት ኣብ ወርሒ መጋቢት ካብ እንግሊዝ ናብ ዶብ ዩክራይንን ፖላንድን ብመኪና ተጓዒዙ ንግዳያት ሰብኣዊ ሓገዝ ኣበርኪትሎምን ተሓጋጊዝዎምን። ስትራቶን ዝሓለፈ ዓርቢ ኣብ መንጎ ክለባት ኤቨርተንን ዲናሞ ኬቭን ንዝካየድ ምሕዝነታዊ ግጥም ሰላም ንምዕዛብ ኣብ ስታድየም ጎዲሰን ፓርክ ተረኺቡ ነይሩ። ኣብቲ ግጥም ኤቨርተን 3-0 እናመርሐትን ከላ ፀወታ ንኽፍፀም እናተቓረበ ኣብ ዝመፀሉ ኣብ ሜዳ እትፃወት ዝነበረት ኤቨርተን ፍጹም ቅላዕ ረኺባ። ኣሰልጣን እታ ጋንታ ፍራንክ ላምፓርድ ድማ እታ ቅላዕ ብሓደ ካብ እትፃወቱ ዘይኮነስ በቲ ብዘበርከቶ ሰብኣዊ ሓገዝ ብፈለጥቱ ኣድናቖት ብክለብ ኤቨርተን ድማ ኣፍልጦ ዝረኸበ ፖል ስትራቶን እዩ ክህረም ወሲኑ። ስትራቶን ነታ ፍጹም ቅላዕ ክሃርም ስሩዕ ዕጥቂ ክለብ ኤቨርተን ዓጢቑ ብጨብጨባን ፊስካን ተዓዘብ ተሰንዩ ንደልዓሊ ተኪዩ ናብ ሜዳ ድሕሪ ምእታው ናብ ልዳት ክለብ ዲናሞ ኬቭ ብምቕናዕ ነታ ኩዕሶ ሃሪሙ ምስ ሰኪዐት ፀንቢርዋ። ብድሕሪዚ ናብቲ ደገፍቲ ኤቨርተን ዝነበርሉ ትሪቢን ብምምራሕ ልክዕ ኣብ ንቡር ግጥም ከም ተቆፅረ ሸቶ ተንበርኪኹ ሓጎሱ ገሊጹ። ብምልኦም ተፃወቲ ኤቨርተን ከዓ ደድሕሪኡ ስዒቦም እንቋዕ ሓጎሰካ ብምባል ሓቒፎሞ ንዓወቶም ፀንቢሎም።
ኣብዚ ሕጂ እዋን ስፓኛዊት ክለብ ቪላሪያል ዘሰልጥን ዘሎ ኡናይ ኤምሬ ንክለብ ሴቪያ ፓሪስ ሳን ጀርማን ኣርሰናልን ሓዊሱ ኣብ ኣስታት 8 ክለባት ከም ዓላሚ ኣገልጊሉ እዚ ምስ ክለብ ሴቪያ ብምዃን ካብ 2013 ክሳብ 2016 ብተኸታታሊ ን3 ዓመታት ንዋንጫ ሊግ ኤሮጳ ዘለዓለ ስፓኛዊ ኣሰልጣኒ ኣብ 2021 እውን ንክለብ ቪያሪያል ሒዙ ነዛ ዋንጫ ወኒንዋዩ ኤምሬ ካብ ወርሒ ግንቦት 2018 ክሳብ ወርሒ ሕዳር 2019 ምስ ክለብ ኣርሰናል ኣብ ሰርሐሉ ካብ 78 ግጥማት ኣብ 43 ክዕወት እንከሎ ኣብ 19 ተሳዒሩ ኣብ 16 ግጥማት ድማ ማዕረ ተፈላልዩ ንሱ ኣብ ሃገረ እንግሊዝ ኣብ ዝነበረሉ ብድኹም ውፅኢት ጥራይ ዘይኮነ ስፓኛዊ ከም ምዃኑ መጠን ቋንቋ እንግሊዝ ዘድምፀሉ ዝነበረ ኣገባቡን ቁሩብ ዝተፈልየ ስለ ዝኾነ ኣደዳ ደኣልቲ ክኸውን ገይርዎ እዩ ብፍላይ ወትሩ ኣጋምሸት ቃለ መጠይቕ ኣብ ዝገብረሉ ዝነበረ እዋን ከመይ ኣምሲኹም ንምባል ንጉድ ኢቭኒንግ ጉድ ኤቨኒንግ ኢሉ የድምፃ ስለ ዝነበረ እታ ቃል ኣብ ስድራ ቤት ኩዕሶ እግሪ ሳጉኡ ኮይና ንኽተርፍ ክኢለያ ኤሜሬ ዝሓለፈ ቀዳም ኣንጻር ሳውዛምፕተን ምሕዝነታዊ ግጥም ንምክያድ ጋንቱ ሒዙ ናብ እንግሊዝ መፂ ነይሩ ኣብቲ ኣብ ስታዲየም ሴንት ሜሪ ዝተሳለጠ ጾታ ክለቡ 2-1 ድሕሪ ምዕዋታ ክታሙ ከትርፉ ዝደልዩ ብርክት ዝበሉ ደገፍቲ ኣብ ኣፍ ደገ ናይቲ ስታዲየም ተጸቢዮሞ ነይሮም ንሱ ጠለብቶም ደገፍቲ ንምምላእ ኣብ መዘክር ክታሞም ኣብ ዘንብረሉ ዝነበረ እዋን ሓደ ካብቶም ደገፍቲ ናብኡ ጽግዕ ኢሉ በጃኻንዶ ግዳ ሓንሳብ ጉድ ኢቭኒንግ በለልና ኢልዎ ኤሜሬ ተዓዊቱ ምውፁእ ሕጉስ እኳ እንተነበረ ንዘረባት ደጋፊ ምስ ሰምዐ ግን ብቕጽበት እዩ ስምዒቱ ተቐይሩ ሕርቃኑ ምቁፅጻር ጽኢኑ ከም ውፅኢትኻ ንሓንቲ ካብ ኣጻብዕቲ እዳው ንላዕሊ እናወጣወጠ ነቲ ውልቀ ሰብ ዘይስነ መግበራዊ ምልክት ብምርኣይ ጸሪፍዎ ነዚ ፍጻሜ ዘርኢ ቪድዮ ኣብ ማሕበራዊ ሚድያ ድሕሪ ምዝርግሑ ዝተፈላለየ ተጻራሪ ርእቶታት ዘቐረበ ክኸውን ከሎ ገለ ሰባት ነቲ ደጋፊ ክብረት ሰብ ዘይብሉ ዕሸል ብምባል ክነቕፍዎን ከለው ገለ ድማ እቲ ሰልጣኒ ንዘንጸባረቆ ዘይእዱ ምልክት ምስ ሓላፍነቱን መዝነቱን ዘይከይድ ተግባር ብምባል ኮኒኖሞ ኣጥቃዒ ጀርመናዊት ክለብ ቦሩሲያ ዶርትሞንድ ኣይቮርያዊ ሰባስቲያን ሃትለር ንብርክት ዝበለ ወርሕ ካብ ሜዳ ክርሕቕ ምዃኑ ክለቡ ኣብ ዝሓለፈ ሒደት መዓልታት ሓቢራ ንሱ ዝሓለፈ ወርሒ ምስ ክለቡ ኣብ ስዊዘርላንድ ቅድመ ምድላዋት ንዓመተ ውድድር 2022-2023 ክገብር ምስ ገሸ ሕማቕ ተሰሚዕዎ እዩ ናብ ሕክምና ኸይዱ ብሕማም መንሽሮ ፍረ ነብሲ ከም ተጠቕዐ ድማ ፈሊጡ እዚ ንሃትለር ኣጋጢሞ ዘሎ ሕማም መንሽሮ ዓይነቱ ተጓዳእ ስለ ዝኾነ ንሓያሎ ዋርሕ ቀመማዊ ፈወሳ ምእንታን ክወስድ ካብ ጾታ ክእለዩ ዳይሬክተር ስፖርት ክለብ ዶርትሞንድ ሰባስቲያን ከሄል ከም ዝገለጾ ሃትለር ዝሓለፈ ሰሙን ዕውት መጥባሕቲ ኣካይዱሎ ኣብ ዝቕጽል ድማ ኣዝዩ ዝበለጸ ዝበሃል ሕክምናዊ ምክእታልን ፍወሳን ክግበረሉ እዩ እቲ ዳይሬክተር ወሲኹ ሃትለር ናይ ምሕዋይ ተኽእሉ ኣመና ልዑል ምዃኑ ሓቢሩ ወዲ 28 ዓመት ሃትለር ኣብ ምጅማር ናይ ዝሓለፈ ወርሒ ሓምለ እዩ ካብ ኔዘርላንዳዊት ክለብ ኣያክስ ናብ ክለብ ዶርትሞንድ ብ31 ሚልዮን ፓውንድ ተሰጋጊሩ بقرب مال سنبت كلبات باريس سان جيرمان نانتن وانشا سوبر كاب فرنسا نمعتر اب ستاديوم بلومفيلد اسرائيل ترقيبا اب تصوتاقا باريس سان جيرمان نيمار كلته ليونيل ميسن سيرجيو راموس دما حانتي بزغصرون جولات 4 ببادو تعويتا نتا وانشا بحيتاتا እዛ ዋንጫ እዚኣ ነቲ ብሉፅ ተጻዋታይ ዓለምና ተባሂሉ 7 ግዜ ባሎን ዶር ዝተገዝመ ሊዮኔል መሲ ምስ ጋንቱ ኮይኑ ዝወሰዳ መበል 41 ዋንጫ ኣብ ታሪክ ኩዕሶ እግሪ ፕላኔትና ብብዝሕ ዋናጩ ምልዓል ክብረ ወሰን ሒዙ ዘሎ ብራዚላዊ ናይ ክንፊ ተኸላኻላይ ዳኒ ኣልቨዝ እዩ እዚ ወዲ 39 ዓመት ተጻዋታይ እዚ ምስ ክለባት ባህያ ሴቪያ ባርሰሎና ጁቬንቱስ ፓሪስ ሳን ጀርማን ሳኦ ፓውሎን ኣብ ዝተጻወተሉ 22 ዓመታት 42 ጽዋዕት ሰፍሲፉ ሜሲ ነዚ ክብረ ወሰን እዚ ክዳረጎን ተዳ ኮይኑ ገና ሓንቲ ዋንጫ ተርፎ كبرى تغتاتلتنا كابز غتسيلنا أمن منش زيناتات مسجار تساوت زخونة إيطالياوي غازيتانيا فابريزيو رومانو أبز حلفة معلتا زرقحو زيناتاتن تنتان عداقات تساوتي كان أغرب لكمنا راديو إيرنا راديو إيرنا كاب كتما باريس محلالة في إرتوان غازيتانيا تزدالو نتا راديو جرمناوي حلا ولدات كلب أرسنال برناردينو أبز سومونزي ناب كلب فولهام كجعزيو كلب إيفرتون سنغالاوي كافالي إدريس أغويه أبيدا نمتاو أب دركوقيت بتسحا أسلطاني كلب ليستر سيتي بريندا روجرز بكلب تشيلسي زهدن زلو فرنساو تخلاخلاي ويسلي فوفانا كم زي شيتن كم زي لوتن غريزو مس كلب موناكو تصنحو ويلز فتسمي اسبانياوي كافالي سيسك فابريغاس أب كالاي ديفيجن إيطاليا مستنطف كلب كومو نمصمبارن حكمناو مرمران مكيادن تمالي إيطالياتيو فرنسايت كلب ريم نإنجليزاوي هتقع كلب أرسنال فورلان بالوغون بلغاح نموسات تسمامعا
ክለብ ሮማ ንኔዘርላንዳዊ ኣካፋሊ ግኒ ዋይንልዱም ንምልቃሕ ካብ ወናኒቱ ክለብ ፓሪስ ሳን ዠርማ ቀጠልያ መብራህቲ ትጽበላ ናብ ክለብ ጁቬንቱስ ክኸይድዩ እናተባሃለ ክውረየሉ ዝቐነየ ብራዚላዊ ኣጥቃዒ ሮቤርቶ ፌርሚኖ ንከተማ ሊቨርፑል ክለበይን ደገፍታን የፍቅሮም እየ ብምባል ካብታ ብሰንበት ንማንቸስተር ሲቲ 3-1 ረቲዓ ጽዋእ ኮሚኒቲ ሺልድ ዘለዓለት ሊቨርፑል ክወፅእ ሓሳብ ከም ዘይብሉ ፍሊጡ ኣሜሪካዊ ሓላዊ ልዳት ክለብ ቺካጎ ፋየር ጋብርኤል ስሎኒና ምስ ክለብ ቼልሲ ውዕል ንምእታው ምስ ወኪሉ ናብ ከተማ ለንደን በሪሩ ጀርመናዊ ኣከፋፋሊ ዳቪድ ራውም ካብ ክለብ ሆፈንሃይም ናብ ክለብ ላይፕሲሽ ተሰጋጊሩ ቼልሲ ንክሮሽያዊ ተኸላኸላይ ክለብ ኤርቢ ላይፕሲሽ ጀስኮ ግቫርዲዮል ንምዕዳጉ ፈተነታት ተካይዳላ እታ ጋንታ ንጀርመናዊ ኣጥቃዒ ቲሞ ቨርነር ናብ ናይ ቀደም ጋንቱ ላይፕሲሽ ብልቓሕ ብምልኣኽ ኣብዚ ውዕል ከተካተቶ መደብ ኣለዋ ኣሰልጣኒ ዣቪ ሄርናንደዝ ብዛዕባ ቀጻልነት ኔዘርላንዳዊ ኣካፋሊ ፍሬንኪ ዲዮንግ ኣብ ክለብ ባርሰሎና እዚዩ ኢሉ ርግጸኛ ኮይኑ ክዛረብ ከም ዘይክእል ሓቢሩ ጀርመናዊት ክለብ ባየር ሙኒክ ኣብዚ ሒዝናያ ዘለና መስርሕ ምስጋር ዝኾነ ይኹን ኣጥቃዒ ከም ዘይተፈርም ላዕለዋይ ፈጻሚ እታ ጋንታ ኦሊቨር ካን ኣገንዚቡ ኣብ ዓይኒ ክለብ ሪያል ማድሪድ ኣትዩ ዘሎ ስጳኛዊ ኣካፋሊ ክለብ ናፖሊ ፋቢያን ሩይዝ ውዕሉ ንምንዋሕ ምስ ጋንቱ ዝገበሮ ዘተ ብዘይፍረ በርዒኑ ወራጋዊ ኣጥቃዒ ክለብ ኣትሌቲኮ ማድሪድ ሉዊስ ስዋረዝ ምስ ቦኽሪ ጋንቱ ናሲዮናል ንምጽምባር ናብ ሃገሩ ተመሊሱ كبرات تختاتلتنا نزعلت تدالي زنبرة سمناوي مدب سبورت تفتصيمولو زمت سمون بخالق استفلالية حستوتات كان الراخبينا نقول لنا ببزلنا سلام انتعنان